سلام كبرات تخاتلتي نحجاب استدال وزيناتات نمنقست هاي مريم كتركبت دلوت مخانات زومبابي محبارة إيرترا نبرات شيرمان زهابتو ملسن مجلس توكال حزب أمريكان عسر تخلت محبرات بالزعبة ناي تجراي كونتاتنا ود حورات هاجراتن وانا صحفيين سدد دبدابة اب تجراي مرخات كل قوم وسانون منستر وصاي قديات امريكا مسمرحت افريكان منسترات وصاي قديات هاجرات افريكان زغبرو ركبن كال انزدهسس كخونيو ابزا channel دمان وتر تخاتاتلتن مخان سبسكرايب كتغبرون نتانا يدول ملكت كتطوقون بخبري يعدمكم وجلتات سيفيلاو محبرات أفريقيا ودو حورات هاجرات بتياب إثيوبيا استفدت مقفعتات سقوم تخمزي وسدا كسيسوم أبت السدد ودبدبة ودو حورات هاجرات بتياب عامة شحنت شعتميتين تيس عن 4 أبرواندا استفدت مصنات عليت كم زي تمهرن تخونتات لومي أبي إثيوبيا كدقم تخلو كم زولن آتنكيغم أبتي نبوانا صحفي ودو حورات هاجرات أنطونيو غوتيريز صحفي ودبدبة أب كامبالا زمدبرو أتروسيس ووتش أفريكا إنستيتيوت سبعو مسالات لمعتن أفريقيا مأكل ديمقراسي لمعتن نيجيريا كبوم عسر تخلت السيفيلاويان محبرات أفريقيا أبي إثيوبيا زكاز زلوكينات نمودو نايمرحنا ترو كتصاوت يمصويعم نسم بمقصال قدم 28 عامتات بايتو صتا بتمساسالي اب رواندا ناي مصنات عليت ناي مطنققتا ملكتات افلطو كهب ويدما دونو مبال سقوم تخوسد اي كالم بمبال اتون فرمتي اتخونتات لومي ابي إثيوبيا يدغم مهلاو سكفتا علنا خبليوم كاب رواندا تمرت تماهيركم حج سقوم تخوسدو نصو علنا كبلن كلو بيت مخرص صتا ود حورات هاجرات بوغنو قلطفن عنقفات زيبولن ناي سب اورد يتبصحنت كهلو صقط خغبرن ابلعل كلهم ابتجج تساتفو زلو وغنات اغدا خغبرن لاب بمبال اتون فرمتي وانا بيت صحفتو ابرأس ختمه ايثيوبيا اديس ابا زخونه بحبرت افريقيا زمرح اهغراو حيلي عقاب سلام كوافرون صاوعيت بمقرب كم زعين السقمتي نتم قطاو تصابوتات مسؤز تاساسر جهسات سبعو مسلاتن زتعنقفت سبعو حاجزن كغاطمم صنحو ايثيوبياوያን دق ተባዕትዮ ደቅ አንስትዮን ህፃናትን ንምሕጋዝ አገዳስ ክኸውን ኢሎም ከም ዝፍለጥ ኣብ ሕዳር 2020 ኣብ መንጎ ፌደራላዊ መንግስቲ ኢትዮጵያን ክልላዊ መንግስቲ ትግራይን ኩናት ካብ ዝጅምር ብ10ታት ሸሓት ዝቁፀሩ ሰባት ከም ዝሞቱን ሚልዮናት ሰባት ከም መዛበሉን ኣደዳ ሕፅረት መሰረታዊ ሰብኣዊ ቀረባት ክኾኑን እዮም ተገዲዶም ኣብ ሕቡራት መንግስታት ኣሜሪካ ኣባል ኮንግረስ ዝኾነ ተወካሊ ህዝቢ ብራት ሼርማን ኤርትራን ኢትዮጵያን ብሓባር ናብ ትግራይ መግብከይ ኣቱ ይኽልክላ ኣለዋ ኢሉ ኣብ ዘቕረቦ ክሲ ኣብቲ ሚኒስትሪ ዜና ኤርትራ ተዘርጊሑ ዘሎ መግለጺ ነዚ ክሲ ሃገራዊ ሽማግሌ ኤርትራውያን ኣሜሪካውያን ክነጽጎን ከሎ ካብ ሓቂ ዝረሓቐ ክብል መግለጺ እውን ሂቦ ኣሎ ኣባል ኮንግረስ ኣሜሪካ ዝኾነ ተወካሊ ህዝቢ ብራት ሼርማን ኣብቲ ሂብዎ ዝነበረ መግለጺ መንግስቲ ኤርትራ ወላ ሓንቲ ኣየእቱን እዩ ዘሎ ክልቲኦም መንግስታት ኢትዮጵያን ኤርትራን ኮነ ኢሎም ኣማእታ ሸሓት ሲቪላውያን بتيمتي قتلوا قبل علته ودبات زونن منجست إيرترا سقط المقبر بفلاي الترافيك بحر النمقراص حسب أغرب نيرة بمبالي تزاري بزنبرة نزيخ حجي بوجن إيرترا من ساق قط من كله أبحق أز التمركز أيكون بمبال دما إز توكال حزب زخون أبال كونغرس أمريكا بتتجا جميع حبرات منجستات أمريكا أبقرنا أفريقيا وتهدروا متأتوا كتجبر يسوع على كبليو أبز مجلس تصحيف زلا كله مس إيرترا إثيوبيا بزتها دما منستر وصاي قدياتن مكتلك أدمي منستر إثيوبيا دمك مكونن هاجرو نتيا مونغو إيرتران إثيوبيان استفرمه وعلى الجرس قصالي ربحتها بزو حس من قد تفتش خمسة لحبيرو دمك مكونن نززبله نبيت مغرت هاجر بزهو مجلس خوينو نسو بزرفقو جبتتات سمع الجرس نبز ملكتهم أكلات نقرب تحستو يفتش زلا إذا أنا يتسمع تحستو هاجر وربحتها إثيوبيا زحلو كخون كومد ما نمس أي زحنص مدب بز سنة ملك كصدقي سرح زلا كبل تزاريبو كم زفلت وعلى الجرس دحرتيا مونغو إثيوبيان إيرتران بسنك دباو مسحاب زتغيده دما وق امونغتن كلتا هاجرات سلام كسفن اتاكر خر دباو كبابيتا دما وسانك وهابلو تفري مزنبره وعليو منستر وصاي قدايات زومبابي امباسادر فريدريك شافا هاغورو نتي مصنات عليت فصيمو امريتا تحابي زنبر زلو ناي قدم مرحي اثيوبيا زنبره منغستو هايله مريم احليفا كتبو دروت مخانا نصور زغونه ملخت هيبو از منستر وصاي قدايات ناي زومبابي ابتن زملسي هيبو لزلق على محتت حزب اثيوبيا نا منغس زومبابي حتى انت غريبو منغس زومبابي نتخاب منغس اثيوبيا زقرب حقاو حتى غبو سقمتات كوسدي كبل تزاريبو از منستر كم زعينت مغلص هيبو زلو ابز حلف قرب معلتات
ሓደ ናይ ውድብ ሕብራት ሃገራት መርማሪ ጉጅለ እቲ ብምጽናት ዓሌት ሩዋንዳ ዝኽሰስ ፕሮታይስ ፒሚርናያ ዝበሃል ኣብታ ሃገር ተሓቢኡ ድሕሪ ምጽናሕ ኣብ ዓመት 2006 ብተፈጥሮኣዊ ምኽንያት ሞይቱ ብሕቡእ ከም ዝተቐብረ ኣብ ሬሳ ምርመራ ናይ ዲኤንኤ ድሕሪ ምግባር ምስ ኣቃልዕዩ ዚምባብዌ ንኣጽንዕቲ ዓሌት ምሕብእቲ ትኸውን ኣላ ዝብል ክስታት ከቃልሕ ድሕሪ ምጅማሩን እዩ። እዚ ሚኒስተር ወጻኢ ጉዳያት ከዓ ነዚ ክስታት ኣመልኪቱ ሃገሩ ንዝሃደሙ ኣጽንዕቲ ዓሌት ውሕስቲ ምዕቆቢት ትኸውን ኣላ ዝብል ክስ ነጺግዎ ይዝርከብ። ከም ዝፍለጥ መንግስቱ ሃይለማርያም ድሕሪ ውጥቀት ስርዓቱ ምስ ስድራ ቤቱ ናብ ዚምባብዌ ከይዱ ክቕመጥ ዝጸንሐ ኮይኑ ኣብ 2008 ከዓ ኣብ ግዜ መሪሕነት ኢህወ ደጋብ ኢትዮጵያ ብምጽናት ዓሌት ዘይሕጋዊ ምሕያር ዜጋታት ከምኡ ድማ ምውራስ ንብረት ዜጋታት ብዝብል ክስታት ብኣካል ኣብ ዘይተረኽበሉ መጋባእያ ንሞት ተፈሪዱ ነይሩ እዩ። ኣብቲ ክሳብ ሎሚ መዕለቢ ዘይተረኽቦ ዘሎ ኩናት ትግራይ ዝተማረኹ ወተሃደራት መንግስቲ ኢትዮጵያ ብምሕረት ክፍትሑ ምዃኖም መራሕቲ ትግራይ ኣፍሊጦም። ካብቶም ክፍትሑ ዝተወሰነሎም ልዕሊ 4000 ምሩኻት 401 ደቂ ኣንስትዮ ምዃነን ሰብ መዚ ምሩኻት ትግራይ ሓቢሮም። ብዛዕባ ዝፍትሑሉ ዕለት ግና ዝኾነ ዝተዋህበ ንጹር ሓበሬታ የለን። ኣብቲ ኣብ ፈለማ ወርሒ ሕዳር 2020 ዝተወልዐ ኩናት በሽሓት ዝቑጸሩ ወተሃደራት መንግስቲ ኢትዮጵያ ከም ዝተማረኹ ይፍለጥ። ነቲ ኣብ ሰሜን ኢትዮጵያ ብፍላይ ድማ ኣብታ ኣብ ዕጽዋት ትርከብ ክልል ትግራይ ከቢድ ሰብኣዊ ቀልውላዊ ዘስዓበ ኩናት ንምፍታሕ ጻዕርታት ክግበር እኳ እንተጸንሐ ዛጊት ዘምጽኦ ጭቡጥ ፍረ ኣይተራየን። ኣብዚ ቀረባ እዋን መንግስቲ ኢትዮጵያን ሓይልታት ትግራይን ዝወጽእ ዘሎ መግለጺታት ሓድሽ ዙርያ ውግእ ክውላዕ ከም ዝኽእል ዝእምት ምዃኑ ስግኣት ፈጢሩሎ። እቶም ክፍትሑ ተወሲኖሎም ዘለዉ ምሩኻት ብዋንነት ኣብ ልዕሊ ህዝቢ ትግራይ ዝፈጸምዎ ገበን ብዝግባእ ተራእዩን መብዛሕትኦም ኣብ ቀረባ እዋን ካብ ትግራይ ወጻኢ ኣብ ዝኾነ ከባቢታት ዝተማረኹን ብሓይልን ብኣስገዳድን ኣብ ዓመት 2021-2022 ናብ ውትድርና ዝኣተው እዮም ክብል ሓላፊ ምሩኻት ትግራይ ብርሃነ ከበደ ተዛሪቡ። ንሱ ኣብ ዘረብኡ ነቲ ዕድል ዝተዋህቦም ኣብቲ ኩናት ኣካላዊ ጉድኣት ዝበጽሖም ብሕማም ብወሊድን ካልእ ጸገማትን እውን ኣብ ግምት ከም ዝኣተው ተዛሪቡ። ንሱ ብተወሳኺ ሕጂ ኣብዚ እዋን ህዝብና ኣብ ከቢድ ጸበባ ዝርከብ እንከሎ ነቲ ጸገም ተጻዊሩ ህዝቢ ትግራይ ካብታ ዘላቶ ይቕልቦም ሕክምናዊ ኣገልግሎት ክረኽቡ ይገብር ኣሎ ኢሉ። እቲ ውሳነ ድማ ንዓለም ለኻዊ ሕግታት ኣታሓሕዛ ምሩኻት ከም ዘኽብሩ ዘርኢ ምዃኑ እውን እቲ ሓላፊ ገሊጹሎ። ኣብዚ እዋን ምስ ዩክሬን ኣብ ሓያል ኩናት ተጸሚዳ እትርከብ ሩስያ ነቲ ካብ ዩክሬን ብመንገዲ ጸሊም ባሕሪ ናብ ማእከላይ ባሕሪ ሰጊሩ ናብ ኣፍሪቃን ካልእ ሃገራትን ዝኸይድ እኽሊ ካብ ወደባት ዩክሬን ከይወጽእ ተዓግቶ ምህላዋ ተገሊጹ። ብመሰረት ኣብ ጀርመን ዝመደበሩ ባይዋ ዝበሃል ናይ ሕርሻዊ ምህርቲ ኣከፋፋሊ ትካል ኣስታት 300 መራኽብ ጽዕነት ዝኸውን የእካልዩ ካብቲ ኣብ ቀረብ እኽሊ ዓለምና ልዑል ዝኾነ ኣስተዋጽኦ ዘለዎ ናይ ዩክሬን ዞባ ብወገን ጸሊም ባሕሪ ከይወጽእ ብሩስያ ተዓጊቱ ዝበለ። ነዚ ተኸቲሉ ከዓ ኣብ ኣፍሪቃ ድሮን ናይ ጥሜት ሓደጋ ከይጋጥም ተሰጊኡ ዘሎ ኮይኑ ነዚ ኣብ ኣፍሪቃ ዘንጸላሉ ዘሎ ጥሜት ንምብዳህ ድማ ሕብራት መንግስታት ኣሜሪካን ሕብረት ኤውሮጳን ነቲ ኩነታት መፍትሒ ንምንዳይ ይሰርሑ ምህላዎም ገሊጾም። ሚኒስተር ወጻኢ ጉዳያት ሕብራት መንግስታት ኣሜሪካ አንቶኒ ብሊንከን ኣብ ከተማ ኒውዮርክ ምስ ገለ መራሕትን ሚኒስተራት ወጻኢ ጉዳያትን ኣፍሪቃ ኣብ ዝገበረ ርክብ ኣሜሪካ ምስ ሃገራት ኣፍሪቃ ብምትሕብባር ኣብታ ኣህጉር እናዓበየ ዝኸይድ ዘሎ ሻቁለት ውሕስነት ምግቢ ንምፍታሕ ትኹረት ከም ዘለዋ ክሕብር እንከሎ እዚ ድማ ብሰንኪ ክሊማ ዝተፈጥረ ድርቂ ምስ ኮቪድ-19 ዝተሓሓዝ ምዝራግ ናይ ቀረብ ሰንሰለት ዓለም ለኻዊ ጽልዋ እቲ ሩስያ ኣብ ልዕሊ ዩክሬን ዘበገሰቶ ዘይምኽንያታዊ ወራር ኣጋዲድዎ ኢሉ። ኣብቲ ርክብ ከዓ ነፍሲ ወከፍ ካብቶም ዝረኸቦም ኣፍሪቃውያን ሰበስልጣን ኣብ ውሽጢ ሃገሮም ንዘሎ ድሌታት ቀረብ መግቢ ንምምላእ ብኸመይ ይሰርሑ ከም ዘለውን ኣሜሪካ ነቲ ጻዕርታት ንምድልዳል ከተተሓባበረ ትኽእለሉ መንገድታትን ተዘራሪቦም። ሕብረት ኤውሮጳ ድማ ብወገኑ ነቲ ሩስያ ዝዓገተቶ ናይ የእካል ሰደድ ከምኡ ድማ ካልእ ሕርሻዊ ምህርቲ ዩክሬን ብመንገዲ መሬት ሃገራት ሕብረት ኤውሮጳ ኣቢሉ ንሰደድ ክቐርብ መንገድታት ንምኽፋት ድሌት ከም ዘለዎ ተገሊጹሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።